ሕጂ ድማ ክቡራት ተኸታተልቲ፣ ብጣዕሚ ኣሰንባዲ ኮይኑ ዝወዓለ ሓደ ሓበሬታ ሒዘልኩም መፅእ ኣለኹ። ንሱ ድማ እንታይ እዩ? ማሕበራዊ ሚድያ ክነጥፍ ንፈልጦ፣ እቲ ኣብቲ ምስሊ ትርእይዎ ኣለኹም ሶሻል ሚድያ ኢንፍሉወንሰር ማለት እዩ። ኣብ ቱኒዝያ ሰብ ቀቲሉ ተኣሲሩ። እንታይ እሞ ክብል፣ እንታይ እሞ እንታይ ከ፣ ሰሪፉኒ ፍቕራ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መፅአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሕኩም ዝናነይና ደስ ዝባሉ ቪድዮታት ኒው ሓድሽ ቤተሰብ ታለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዘስመችኩም ላይክ ላገርኩም ጀምሩ። ሓት እስኪ ንኸላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ብጣዕሚ ማለተይ ናይ ቆልዑ እናሃለና ተዘክረና ቪድዮ እሞ እስኪ ትዝክሩ ተኾንኩም ብዛ ቪድዮ እዚኣ እስኪ ሓሳብኩም ኮመንት ላገለጽኩም። እስኪ ሓሳብኩም ኮመንት ላገለጽኩም ኣሕዋት። እስኪ ኣብዚ ከዓ እስኪ ሓንቲ ኮሜዲ ነገር ቪድዮና ሪና ንመለስ። ንወድን ጓልን ብማዕረ ዘገልግል ኣርባዕተ ኣስማት ጥቀስ። ያ። ዓወት። ክላ፣ ኖርማል እዩ። ኔትካ። ዮሃና። ዓፂኻ። ከመይ ድዩ? ሽም ድዩ? ሄርሞን። ዓፂኻ። ዩኒሴክስ ኔም ማለት እዩ። ዓፂኻ፣ ዓፂኻ። ሓርነት። ኣሁን ኩማታ። ዓፂኻ። ናጽነት። ናጽነት። ሰነድ። ከምኡ ዶ ኮይኑ? ዓፂኻ፣ ዓፂኻ፣ ዓፂኻ። ብዙሕ ከዘክር። ልዋም። ዓፂኻ፣ ዓፂኻ። ልዋም ብዙሕ ወዲ የለን። ኧረ ኺድ ቶሚ። መርከብ። ሰላም። ሰላም። ሰላም ወዲ ኣሎ። ወዲ ኣሎ፣ ሰላም ኣሎ፣ ኣሎ። ኣሎ። ሰላማዊ፣ ሰላማዊ እዮም ዝበሃሉ። ሰላም የለም። ቅሳነት። ሰላም ልበሃል እኒኦ። ሞዲ መምህርና እዩ ሰላም። ቅሳነት። ሰላም ትምህርቲ ቤት ከተማ። ኣብ ወድን ጓልን በዓል ሄርሞን የለዉ? ዋ። ኣንተ ወያ በዓል ዓወት ነርካ ዶ? ኣብኦም ሓደ ኣሎ። ኮለል በል ክሕግዘካ እዚኣ። ኣብ በዓል ዓወት። ዓወት፣ ጽንዓት። ሓበን። ሰብኣይ፣ እዚኣ ክላ ኢለ ሓበን። ሓበን። በቃ። ሓበን። ሰለስተ ነጥቢ። ለካ። ለካ። ዓወት ናጽነት የለን? ለንትን ነው እንዳ ምልሶም እንዳ። ጤና በዚያ። ኣብዚኣ፣ ዋ። ክንምለስ ኢና? ኣብ መንጎ ይትተወና ሞታ ቢሮ። ጽንዓት። ሰወር፣ ሰወር፣ ሰወር። ተመስገን ኣይትኾን። ተመስገን ትበሃል ጓል እያ። ኧረ። ምልስ እየ ግን ኣይትበሃል። ገላ ዓግዝ ተዘክሩ ነው ካብ ገዛቶም። ሓርነት። ዘክሩ፣ ዘክሩ ገዛቶም። ኧረ ቀላል እያ፣ ኣጆ። ወይ ቪቪያን ተመስገን። ማለት ሕዚ ጓል ተመስገን ትበሃል ጓል ሓሲኹም መሪኹም። ኢማጂን ተመስገን ትበሃል ጓልስ ተሜ ምናምን ትብላ። ወይ ጉድ። እሺ፣ ኣብዚ ከዓ እስኪ ኣነ ጥራይ ድየ ከምዚ ዝፈቱ ትብለና ኣላ። ኣብዚ ናይ ሓፍትና እስኪ ሪና ንመለስ። ኧረ ቀስ በሊ በይዛኺ። ማለት እስኻ ኢኻ ከምዚ ጌርካ ኣጽጊብካያ እኒኻ። እስኻ ከምዚኣ ጌርካ ጨቢጥካ ተትሕዛ ነርካ ከምዚ ኢላ ስርስር የመለት እዩ ነይራ ኣሕዋት። ማለት ሕዚ ኣወዳት ሓደ ሓደ ግዜ ንጋገ ኣለና፣ ብጣዕሚ ንጋገ ኣለና፣ ብጣዕሚ ንሰሓሕት ኣለና። ሕዚ ከምዚ ዓይነት ኣዋልድ ክመጻኹም ተለዋ ምንም ናብ ደገ ከም ዘይወጻ ገይርኩም ኣቢልኩም ሓዝወን። እምበይ ረይዋ ዝሓፍትና እዚኣ። ወይ ጉድ፣ ወይ ጉድ። እሺ፣ ዕብዳን ሓደ ሓደ ግዜ ደስ በሃሊ እንዲ፣ ግን ክሳብ እንድዚ ክኾን ተሎ፣ ክበዝሕ ተሎ ደስ ይብል፣ የጽለካ ኢና። እስኪ ሓሳብክን ከምኡ እናገለጽክን ንስኹም ከ እንታይ ትብሉ? ይብለና ኣሎ እዚ ናይ ሓውና። ኣብ መንጎ ሓደን ክልተን እንታይ ኣሎ? መንጎ ሓደን ክልተን። ሓደ ሓደ እዩ። መንጎ፣ ኣይ፣ ምንም ኣፈላላይ የለን ኢለ ሓስብ ኣነ። ኣብ መንጎ ሓደን ክልተን ቁጽሪ ድዩ? ኣብ መንጎ ሓደን ክልተን እንታይ ኣሎ? ኣብ መንጎ ሓደን ክልተን፣ ሓደን ክልተን ደኣ እሞ እንታይ ክህሉ? ብቁጽሪ ተኾይኑ ደስ ይማል ኣሎ። ንኣስረኪ ኢና ኣብዛ ገዛ። እሺ፣ ካሊእኻ? ወዲ ተባዕታይስ ንምንታይ ይግረዝ ይመስለኪ? እዚ ንወዲ ተባዕታይ ኢለ። ሞክሪ ደሓን። I don't know እንድዒ። ወዲ ተባዕታይ ንምንታይ ኢሉ ይግረዝ? ስዲ ከይኸይድ። ፈለጥኩን ኣነ። ኣይተረዳእኪ። ኣይ፣ ኣይፈለጥኩን። ወዲ ተባዕታይ ንምንታይ ይግረዝ? ስዲ ከይኸይድ ኢላ ጸሓፍትና። ማለት፣ ተተገሪዙ እኮ እዩ ስዲ ክኸድ። እሺ፣ ንቐጽል እስኪ። እስኪ ካብዚ ናይ ሓፍትና እስኪ፣ ሓፍትና ጓል እያ መስለን፣ ተጠሊማ እያ መስለን፣ ተለይተሳሒተ እስኪ ንረኣያ። ኣብ ልዕሌኻ እምነት ንዘይብሉ ሰብ ክኣምነካ ተደሊኻ ክትርሕቀሉ ጥራይ እዩ ዘለካ። ኣንቲ ከይተእትዮ፣ ወርቂ ተኾይኑ ውፂኢ ክትሸጥዮ። ዋ፣ እንታይ እቲኪ? ምኽንያቱ ሓቀኛ ከም ዝነበርካ ሰዲዳታ። ክርድኦ ዝኽእል ንዓኻ ስኢኑ ክጭነቕ ምስ ጀመረ እዩ። ሕዚ ማለት ኣሕዋት እንታይ ድዩ መሲልኩም? ኣነ እንታይ ልብል ኣተሓሳስባ እኒኒ፣ ኣተሓሳስባ ዘይኮነ ስለ ኣምነሉ ነገራ ማለት ሰብ ተኸይዱ ከይዱ እዩ፣ ጓል ተኸይዳ ከይዳ እያ፣ ወዲ ተኸይዱ ከይዱ እዩ። እስኺ ድሕሪኡ ንባዕልኺ ላይፍ ትገብሪ። እዛ ሰዓት ሕዚ ነገሩ ሕሊናኻ ይርብሸካ እዩ። ተሸይጥካዮ ሸይጠ እኮ ሕሊናኻ ይርብሸካ እዩ። ኣብ ሽንቲ ቤት ኣእቲኻ ብማይኻ ጌርካ ምስዳድ ይሕሽ። ብኣነ ግን ኣነ ሓዲጋት እንተኸይዳ ንዓኺ ስምዕቲ ሓዲግኺ እንተኸይድኺ ማለት እዚ ወርቂ ዝገበርኩላስ ኣውፅኤ ክሸጦ እየ ነይረ፣ ሸይጠ እየ ክበልዖ ነይረ እምበይ ናብ ሽንቲ ቤት እያ ናብ ጓሓፍ እያ ምናምን እዮም ደረኾ። ኣነ ምልሓስዎ ግን ንኻሊእ ሰብ ግን ሕሊናኡ ክርብሾ ይኽእል ኣይፍለጥ። ብቻ እስኪ እዚ ከዓ፣ ምስ ኤርትራዊት ፍቕሪ ኩልኩል እዩ ትብሎላ እዛ ጉሪላ ጸረ ጽምዶ። እሺ። ፖለቲካ ቀይርክዮ። ፖለቲካ ይኹን ንባዕልኩም ሲ ክነግረካ፣ ብግልፂ ክነግረካ ዶ ንባዕልኩም ኤርትራውያን እናበልኩም እናፀላእኹም ትፀንዑ፣ ሰብ ካብ ሰብ፣ ሰብ ካብ ሰብ ምስ ህደምኩም ንባዕልኩም ምስ ኤርትራውያን ኣጓላት ተለጢፍኩም ትርከቡ፣ ንባዕልኩም ምስአን ሓዳር ገይርኩም ትርከቡ። እሺ፣ ኣብ ኩሉ እኮ ኩሉ ፅቡቕ እኒኤ ማለት እኮ ይኮነ። ሓደ ካሊእ ወዲ ስለ ዝበለክስ ኣነ ኢለኪ ማለት ድዩ? ኣታ ንባዕልኻ ተቐይርካ እኮ ኢለካ ኣለኹ። ኢለኪ እሞ ኣነ ኢለ ይፈልጥ ድየ? ንባዕልኻ ተቐይርካ። ፖለቲካ ተጋሩ ኣጓላት ቆናጅ ተጋሩ ከም ዝሰኣንኩም፣ ብጣዕሚ ኢኹም መሕፈሮ ባይዘወይ። ተቆጢዕካ ዲኻ? እንታይ ክቁጣዕ ባይ፣ ጀስት ገሪሙኒ እባ ዝኾነ ኔኪደይ ሰብስ ሚኪ ኣኺ። ካብኡ ኸስ ወጣም ኮይነ እኮ እየ እትያ ዝኾነ ኔኪደይ እናጨፈርኩ እየ እኮ ነይረ ልክብራ ክብልስ ካብቲ ሙሉ ፍሪሳትሉ ማርያም። ሳዕሳዕኩስ ስለ ዝረኣኽዋ እዛ ሓንቲ ጥፍእ ክትብል ርእያ እናዞርክዎ ነይረ። ካብስ ኣጋ ጥፍእ ክትብልስ ከይደ ቅብል እየ ይብልክዋ። መራኪ፣ መራኪ ትበሃል ዘለኹ በዚያ ላዕሊ ትፅሕፍ ዘለኺ ክቐትለኪ እየ። እዎ ሚኪ። ኣይ፣ ኖርማል እዩ ዝሮ ዝሮ። ንስኻ ጥራይ ትናደደለይ፣ ንስኻ ጥራይ መን? ብስሩ መንዳኑ። ብሓደ ሓደ ይኽላእ። ኣነ እኮ ክወፅእ ሓሲበ ነይረ፣ ግን ፈሪሀ ከይትኹርኻ ንስኻ። ምንም ኖርማል እዩ ነይሩ። ዋላ ምውፃእ ኖርማል እዩ ነይሩ። ጀስት ንግግር ደኣ ኾነ። ከመይ ገይረ ምስዚአን ኣዛብእ ገድፈካ? ኣይ፣ ኣይ፣ ሓሪፍ እዩ ዝረድሮ። ኣይ፣ ግን ቴንሽን ይኽላእ። ይሞቼን። ባይ፣ ሰዓትና እኳ ወሲዳትልና። ደሓን ሚኪ ከም ዝግበር። ኣይ። ሕጂ ውፃእ ካብ ላይፍ እሞ ደዊለ ጥጥዑም እንዳዕለልኩ ከራይ። የሳይ። ጥዑም። ጥዑም። የወ፣ በቃ፣ ከምኡ ንገር። እወ፣ ወደይ ሳክት ወጣም ኮይነ ስኢለካ ዘባባዕ ኢላ። የጋጥም እዩ፣ ባይዘወይ። ኣገረ ጄዲ። የጋጥም እዩ፣ ከምዚ። ኣነ ግን ማለት ከም ዝሪኦ ዘለኹ ሓቂ ተፋትዮም እዮም ዝመስሉ። እንድዒ እሱ ማለተይ ዝኾነ ተሞቻቶን እያ። እሳለ እንድዒ እንዲያና እኳ። እንተይ፣ ካብ ሚኪ ግን ክሪኦ ተለኹ ከምኡ ይመስል። እሺ፣ እሺ፣ ንቐጽል። እስኪ እዚ ከዓ እስቲ ሓደ ግዜ እስቲ ሃምዚ፣ ኮፍ መብልያ እዛ ሞባይል፣ እስቲ ሓደ ግዜ እስቲ ሃምዚ ኢልክስ ለጥ በል፣ ሃምዚ በቃ ተመቻቺኽስ ትደቅሲ። ኣበይ ክድቅስ? ኣብዚ ሶፋ ዋላ ኮፍ ኢልክስ ሃምዚ ግን በቃ ዝኾነ ተመቻቺኺ ኮፍ በል፣ ዝኾነ ኣስፍሕ ኣቢልኺ። ተመቻቺ ዶ ጠጠው ክብል? ዋላ ተመቻቺኺ ጠጠው በል። ተመቻቺኺ። በቃ ምንም ክትገብሪ ኣይደሊ፣ ኣነ እየ ለዓኺ ክብለልኺ። ስኺ ጸጥ ኢኺ ክትብሊ፣ ሰማዒት ኢኺ ስኺ። ንኽድ። እንታይ ኢለኪ? እስኺ እንታይ ኢኺ? ባምቡላ። ባምቡላ ኣነ ወፂኒ። መሓዝት። ወይ ዲያና፣ ባምቡላ። እሺ፣ ንቐጽል። መሓዝትክን ትመጻ ረእዮ፣ መጨረሻኽን ካብ ዝተምሃራ። እና ናቱ እንታይ ትብል? ባይዘወይ ናይ ሓወይ፣ እዚ ወዲ እዚ ጀግና እዩ። ብሓቂ፣ እዚ ወዲ እዚ ጀግና እዩ። ምስ መሓዝትክን ኣይትምጻእ ኢልክን ተመኺርክን ድሕር ተኣብይኽን ግዴታ ከምዚኣ ገይሩ ጥኒሱ ይሰደክን። እዩ ክልቴኽን ክትጠንሳ። ሓቂ ባይዘወይ፣ ምስ መሓዛ ከይትምጽእ፣ ሕዚ ፈረስ ዴትስ ማለት ለይትፈልጣ ጓል ምናምን ብኢንስታግራም ኣዋቂዕኻ እያ ምናምን ምናምን፣ ካብኡ፣ ተቋጺርካ ምናምን ኣብ ዝኾነ ቦታ ምስ ዓርካ ክች፣ ምስ ዓርካ ትመጸካ። ማለት፣ ንዓኺ የደለይ ንዓርክኺ ይኾንኺ። እንተደይ ኮይኑ፣ ኣምሲኣ ንክልቴኽን ኣሸበ ይሰደክን ማለት እዩ። ይብለክን ለዝሓና፣ ኣነ ከይበልኺ የውፀኒ። ዊንታ ዓባይ ቆልዓ። ጨጨማይ። ጨጨማ። ሓንቲ ርግቢት ነይራ። ከይምሰልካ ነፊራ። ራይ ነፊራ። ዊንታ ያ። እሺ፣ ንቕጽል። ደንጎላ ሒዝካ ተዘይትውዕል፣ ሕጂ ሰበይትኻ ኣብ ጎንኻ ቡንካ መፍልሐትልካ ነይራ፣ ተገይሮም ባግቢሮምኻ፣ ዕላማ ክብሉባ ተገይሮም። ካብ ዝገርመኪ፣ ምሄ፣ እዚ ሕጂ ዝተፈቃልዮ ዘለኺ ደንጎላ፣ ኣብ ህይወትና ጥራይ ዘይኮነ፣ ኣብ ህይወት ኤርትራዊ ሙሉእ ለውጢ ገይሩ። ገለ ገለ ከዓ ክሳራታት ኣጋጢሙና እዩ፣ ለውጢ ክገብር ወደይ፣ ሰብ ምንታዕስ ለውጢ ክትገብር፣ ግደፍባ። ተቃዊምና ኢና፣ መንግስቲ ኮይና ከማን ተፈሪሕና። ከም ተቃዋሚ ዝበሃል ኤርትራ ዘይፍለጥ ዝነበረ ተቃዋማይ በቃ መስኪሩሉ ኢሳያስ ፈርገም ዘይ በቃ ቀጥቀጥ ኢሉ ሓራራ ተማዓቱ ተጠቤስ። ኣታ ኢሳያስ ማ ይገርመካን፣ ወላ ኣብ ቅድሚት ፊት ለፊት መትረየስ ትተኽለሉ ከማን ድንብር ዝመፀ ይመስለኒ። ብሱር እንታይ መትረየስ ኢሳያስ? እንታይ ድዩ ዝብል መሲልካ? እዚ ስቕ ኢልካ ጃንዳ ሃጠው ቀጠው እዩ፣ ስቕክት እዩ፣ ስቕ ኢልካ ዘይከውን ዘረባ እዩ፣ እዚ ስቕ ኢልካ ዘርባዕባዕ በሃል ገለ ብለኩም ኮፍ ኢሉ ገለ ሳሎን። ስማዕ እንዶ፣ ኢሳያስ፣ እንታይ ዓይነት ለውጢ ኢኹም ትደልዩ? እንታይ ዓይነት ለውጢ ኢኻ ትደሊ? እስከ ንገረኒ። ኣብ ኤርትራ ዶ? ያ፣ ንዓተ ፈትየ ከለኹ በቃ፣ እዚ ዓይነት፣ ወላ ሓንጎ ክስካ ብሱል በቃ። ኣስከ ምግቢ ማዕረ ክንዲ ይመስለኒ። እሺ፣ ንቐጽል እስኪ። ብዙ ከዓ ኣሕዋት ናይ ሎግቢባ ሓንቲ ቪድዮ፣ ሓደ ክልተ ምናምን ዝኾና ቪድዮታት ናይ ሓደ ሰዋሎ ስክሪን ንመለስ። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምክንያቱ ሰባት ሲ፣ እቲ ዝቐረበ ንየዒንትና ቅድሚ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ከ እንታይ ሳይድ ኢፌክት ኣለኒ? ኣነ ከ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺኻ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ? እሰይ። ፈተነ፣ ደነነ፣ ፈተነ ዘድንኖ፣ ያ ዓለም ትድንድኖ። ንስሓቃ እሞ ንስሓቃ፣ ዓለም ዝስሕቕ እዩ ዘሕምቓ። ሎግቢባ እስኪ ኣብዚ ከዓ ኣሕዋት ኤርትራዊ ኣቦ ዝተዛረብዎ ይብለና ኣሎ። እስኪ ሪና ንመለስ። ተጋሩ እኮ ኢና፣ ንሕና እውን ተጋሩ ኢና። ሳላ ክፍለ ሰራዊት፣ ሳላ መንግስቲ፣ እዚ ጸጋ እዚ፣ እዚ ለምለም ደስ እዚ ተረኺቡ። ንኹሉ ዝሓዋውስ፣ ንኹልና ዝሓውስ ተጋሩ እኮ ኢና፣ ንሕና እውን ተጋሩ ኢና። ቋንቋና፣ መውስቦና፣ መልክዕና ሓደ። እዞም ከፋፊሎም ዝሰርሑ ሰባት ምኽታል እያ እታ ቁሩብ ጸገም ዘምጽአት። እምበር ሓደ ኢና። መንግስትና እውን ብዕቱብ ብልማኖ ክንደይ ዓመት ተጸሚሙ እዩ። ዘይሩ ዘይሩ እታ መሬት ንበዓል መሬት እያ። ሰብ ንዕናይ ተሸኪሙ ክወስዳ ኣይኽእልን። ኣይትኸድን እውን፣ ኣይትሽከምን እውን። ዝኾነ ኮይኑ ግን መሬት ንበዓል መሬት ኣላቶ። ሕጂ እውን እንተኾይኑ ክቡራት ተጋሩ ኣሕዋትና፣ ሕጂ እውን ብዕቱብ ሓዝዎ። እዚ ፍርቃ ፍርቂ ገዲፍካ እታ ዘላ ንስኹም ዓድኹም ገዲፎም ዝኸዱ እንታይ ተጠቒሞም? ዓድና ምስ መንግስትና ክንክተል ኢና ዝበልኩም ግን እንታይ ረብሓ ኣለኩም? እንታይ ጸገም ኣለኩም? እዚ ነገር እዚ ግን ብዕቱብ ክንሕዞ ይግባእ። ንተኣማመን፣ ንተኣማመን። እዚ መንግስቲ እዚ ኢድካን እግርኻን ምጥቃም እያ ዘላቶ። ካሊእ ኣይሰርሕን። ኢድካን እግርኻን ኣፍካን ምጥቃም ጥራይ። ሞት የለ፣ ምእሳር የለ፣ ምቕታል የለ። ኣብቲ ዝገብርዎ ዝቕንሒ ዝነበረ፣ ሻዕብያ ትቐትል እያ፣ ትሓርድ እያ፣ ገለ መለ እንታይ ኢሉ፣ እንታይ ዝበሃሉ፣ እዚ ተሪፉ ንገድፎ። ካብ ሕጂ ንደሓር፣ ኣንቱም ኣሕዋትና፣ ደቅና ምሳኹም ኣለዋ፣ ደቅኹም ከዓ ምሳና ኣለዋ። ሰራዊትና ምሳኹም ኣሎ፣ ሰራዊትኩም ከዓ ምሳና ኣሎ። ሕጂ እውን ኣብዚኣ ዘለኹም ሓለፍትነት ዘላትኩም፣ እዚ ዕድመ እዚ፣ እዚ ጸጋ እዚ መን ረኺብዎ? ኣባትኩም ነይሩ እንድዩ። ተሓዊስና ዲና? ሕጂ ከዓ የቐንየልና እግዚኣብሄር። ዓድና ለምለም ትኹን። ዓድና ለምለም ትኹን። ሰራዊትናን መንግስትናን የቑመልና እግዚኣብሄር። ሰራዊት ምስ መንግስቱ፣ ህዝቢ ምስ ታቦቱ፣ ሰራዊት ምስ መንግስቱ፣ ህዝቢ ምስ ታቦቱ ዓብዪ ፍለዮ እዩ። እስኪ ኣሕዋት ናይዞም ኣቦና ቪድዮ ከምቲ ዝሪኦኹምዎ እዩ ዝመስል። እስኪ ሓሳብኩም ኮመንት ላገለጽኩም። እስኪ ኣብዚ ከዓ ኣሕዋት፣ ደሃይ ሓውና ንምርካብ ኢሉ ኣብዚ እኒኦ ሓውና ሸር ከይበልና ከይንሓልፍ ይብለና ኣሎ። እስኪ እዚ ሓውና እዚ ትፈልጥዎ ሰባት፣ ሜቢ፣ ደሃይ ተትገብሩ ጽቡቕ እዩ። እና እስኪ እዛ ቪድዮ ሪና ንመለስ ኣሕዋት። ሰላም ሰላም፣ መጀመርያ ሰላም ኩላትኩም ኣብ መላእ ዓለም ትርከቡ ኤርትራውያን ኣሕዋትና። ቀጺልና እዚ ስሙን ስእሉን ኣብዚ ተጠቒሱ ዘሎ ሓውና ሳሙኤል ኣብርሃለይ ፍረዝጊ ተወሊዱ ዝዓበየሉ ንኡስ ዞባ ሎጎ ዓንሰባ መቐርካ። ብዕለት 14 ወርሒ 11 2023 ካብ መዓስከር ሸገር ኣፕ ምስ ከምኡ ዝኣመሰሉ ኤርትራውያን ኣሕዋትና ተበጊሶም ክሳብ መዲኒ ዝበሃል ቦታ ከም ዝበጽሑ ሓቢሮምና። ክሳብ እዛ ሰዓትን ዕለትን ብተስፋ ናይ ዝሃቡና ሓበሬታ ክንጽበ ጸኒሕና። እንተኾነ ዝጭበጥ ደሃይ ስለ ዘይረኸብና በዚ ዝተጠቕሰ ዕለትን ወርሕን ካብ ሸገር ኣብ ዝተበገሱ ኣሕዋትኩም፣ ቤተሰብኩም፣ የዕሩኽትኹም ከምዚ ናትና ደሃይ ዘጥፍኡ ወይ እውን ዝኾነ ሓበሬታ ኣለኒ ዝብል ወይ እውን ንሳሙኤል ኣብ ከምዚ ቦታ ርእየዮ ወይ ይፈልጦ እየ ዝብል እንተልዩ በዚ ብታሕቲ ተጠቒሱ ዘሎ ኣድራሻ ክትሕብሩና ንላቦ። ንትገብሩልና ምትሕብባር ኣቐዲምና ነመስግነኩም። ቁጽሪ ቴሌፎን ምሕረት ኣብርሃለይ ሽወደን 00 467 29 27 83 88። ደጀን ኣብርሃለይ ጀርመን 00 491 52 14 73 29 60። ሚልዮን ኣብርሃለይ ኡጋንዳ 00 256 70 26 23 942። ሸር እውን ዓባይ ሓገዝ ስለ ዝኾነት ሓውና ንኽርከብ ናብ ኩሉ ሰብ ሸር ክትገብርዋ ንላበወኩም። እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ እዩ ዝመስል ማለት ሓውና ትፈልጥዎ ሰባት ሜይቢ ሓደ መታዓብይቲ ዝኾንኩም ወይ ኣብቲ ቦታ ኣብ ዝኾነ ቦታ ተሪእኹሞ ብዚ ቁፅሪ እዚ ተትሕብርዎም ብጣዕሚ ዝበለፀ ሓሪፍ ኢለ ይሓስብ ኣነ ማሳ። እስኪ ኣሕዋት ኣብዚ ከዓ ናይ መጨረሻ ቪድዮና ክኾን እስኪ ርኢና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ ብጣዕሚ ኣሰንባዲ ኮይኑ ዝወዓለ ሓደ ሓበሬታ ሒዘልኩም መፅእ ኣለኹ። ንሱ ድማ እንታይ እዩ? ማሕበራዊ ሚድያ ክነጥፍ ንፈልጦ እቲ ኣብቲ ምስሊ ትርእይዎ ኣለኹም ሶሻል ሚድያ ኢንፍሉዌንሰር ማለት እዩ። ኣብ ቱኒዝያ ሰብ ቀቲሉ ተኣሲሩ ከም ዝነበረ ንፍርዲ ቤት እውን ንብዙሕ ግዜ እንዳተመላለሰ ከም ዝነበረ እውን ተዛሪቡ ኣሎ። እስከ እቲ ምስሊ ርኢናዮ ንመለስ። ትፈልጡ ዶ? ካብ ሞት ፍርዲ እስካብ ዝፍረደኒ ሰብ ህይወት ጨጓራ ዘውፀኹ እዩ። ኣብ ቱኒዝያ ሕትት እዩ። ንዓንዲንክ ቦርኮ። እምበኣርክስ ክቡራት ተኸታተልቲ እቲ ምስሊ ከም ዝረኣኹምዎ እቲ ሰብኣይ ከምዚ ዝብሎ ኣሎ እንተኾይኑ ኣነ ሰብ ቀቲለ ይፈልጥ እየ። ብኡ ምኽንያት ድማ ብዙሕ ዓመት ተኣሲረ። ካብኡ ብተወሳኺ እውን ፍርዲ ቤት እውን ንብዙሕ ግዜ ክመላለስ ቀንየ እየ ክብል እውን ተዛሪቡ ነይሩ። እዚ ብጣዕሚ ዘደንግፅ ሓደ ሓበሬታ እዩ። እዚ ኣብ ሶሻል ሚድያ ኢንፍሉዌንሰር እንሪኦ ሰብኣይ ከምዚ ዝገብር ኣይመስልን ነይሩ፣ ሰብ ዝቐትል እውን ኣይመስልን ነይሩ። ኣብቲ ምስሊ ከም ትርእይዎ ግን ባዕሉ ከም ዝተዛረቦ እንተኾይኑ ሰብ ቀቲሉ ከም ዝፈልጥን ብኡ ምኽንያት እውን ንነዊሕ ግዜ ከም ዝተኣሰረ እውን ተዛሪቡ ኣሎ። እዚ ብጣዕሚ ሎማዓንቲ ክዘራረቡ ካብ ዝወዓሉ ሓደ ሓበሬታ እዩ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።